سلام تعنا بالليز خبركم تخطات دي دبليو انترناشنال علتاو زينانهم بقفعوي ጨፍጫፍ بعداو سراويت ولك املاخ اساس افورقي ابتي زحالف ورح حدار اب كتما اخصوم زحالق وغناتنا نمذكر مدلاوات كمستغبرم كنتيباتا كتما غليصوم اللوم كنتيبا كتما اخصوم ايتي الياس قحساي لومي اب زحلفو ملقتي ربعي ورحي اتم ببعداوي سراويت ولك املاخ اساس افورقي اب اخصوم زتጨፍጨፉ وغناتنا صباح سنبت 19 مغابيت حزبي اب غزو خوينو شمعه بمبراه كم زذكر عملكيتهم اللوم روعي ورحي مغنيات نقار ألت 10 ساعة الإسلام نذكرنا يكون خذلنا زي الحاسة وسلسة وسلام بزوان ذي ألت 10 ساعة سببوا الكوف ديو نابدا يوتيوب وين خالتي يخونس سببوا الكوف أفضل له أغزو قينو نتم بقفعي تقارض راح في مخانم نايزير المدفع شفت أهزوتهم ناي روعي ورحي ناي شمع مولع بروجرام على تأسست شعنته كنت مخصوص كلنا وجزء كايد مال كوميشن سبعوي مسلات ودب حبرات حجرات عب تجري زي تفتسمو قفعتات مس كوميشن سبعوي مسلات إثيوبيا بحبار بمخان متراي متلامو تقبلنت كم زي بلون نزين مقوام دما حزبنا سوني عسرا مغابيت كاب غزو كاي وصه تقاومو كم زغلص اتوم كنتيبا حبيروم اللوم ملؤ ملأختي كنتيبا ايتا الياس كحساي دحر زينا كنقربلكمنا فاشستي ابي احمد مستسفحفتي حيلتات تمكحتي امحرن بعداوي سراويت ولك املاخ اساس افورق نتواديدو زفصم ورار مليونات زقطرو وغناتنا تمزابيلوم يوم channel 4 اب كتما مقله بزعبا زركبو تمزابلتي زوادودو طبطاب قصيلنا كنقربلكمنا اب تግራይ ይካየድ በዘሎ ኹይናት በሚሊዮናት ዝቁጸሩ ሰባት ካብ መረበቶም ተመዛቢሎም እዮም እዞም ወገናት በደብዳብ ነፈርትን ከቢድ ብረትን ጨፍጫፍ ወታደራት ኢትዮጵያ ሰራዊት ኤርትራን ሚሊሻታት አምሓራን ዝተፈናቀሉ እዮም ዝበለ ጋዜጠኛ ቻነል 4 ኣብዚ ሕዚ እዋን ልዕሊ 100,000 ህዝቢ ናብ ከተማ መቐለ ተመዛቢሉ ከም ዝመጸ ሓቢሩ እዞም ተመዛበልትን ብዙሓት ሰሙናት ተጓዒዞም እዮም ኣብዚ ዝበጽሑ ኩሎም ድማ ዘዘንትዎ ታሪኽ ኣለዎም እዛ ደምስ ደቃ ካብ ከተማ ግጀት ሃዲማ እያ ናብ መቐለ መጺኣ أنا هادينا بنتانا متبوي فعدس فوزي هادينا أنا بنتاقص تجيش فموت ما يبني موعد ساعة واستحداري أو استحداث الهدم موعد له نعزا دما مسلسته دقا ካብ ምዕራብ ትግራይ ከተማ ሕሞራ ህይወታ ከተድሕን ሃዲማ ኣብዚ ኣብ ከተማ መቐለ ኣብ ዝርከብ ግዝያው መዕቆቢ ትርከብ بصحت ورح سلازنبرت ابزي نختبصح خلت سمون وديلا اتا زولدتا ህፃን ድሮ خلت ቀነ ከም ዝኾናን ኣብ ድሓን ኩነታት ከም ትርከብን እቲ ጋዜጠኛ ገሊጹም How old is the baby? 13 days. 13 days. The baby seems to be doing well, but Meaza is still recovering from the trauma. ወታደራት ኢትዮጵያ ኤርትራ ሚሊሻታት አምሓራን ግፍዕታት እናፈጸሙ እዮም ተባሂሎም ክኸሰሱ ጸኒሖም እዮም ድሕሪ 5 ኣዋርሕ ቀዳማይ ሚኒስትር አብይ አሕመድ ከቢድ ዝኾነ ጥሕሰሰው ኣብ መሰላት ከም ዝተፈጸመ ኣሚኖም ኣለው ዝበለ ጋዜጠኛ ቻነል 4 እዚ ድማ ብገበናት ኩይናት ከም ዝሕትት ተዛሪቦ ብሰንክቲ ኩይናት ብዙሓት ህፃናት ወለዶም ከም ዝመትዎምን ሕዚ ዘኽተማት ከም ዝኾኑን ገሊኦም ድማ ካብ ወለዶም ከም ዝተፈላሉይን እቲ ጋዜጠኛ ሓቢሩ ገለ ካብዞም ህፃናት ኣብ መቐለ ከም ዝርከቡ ነዞም ቆልዑ ይሕግዙ ካብ ዘለው ወገናት ሓደ ዝኾኑ ዶክተር ሶፋንያ ገሊጾም እዞም ዶክተር እቲ ዘሎ ኩነታት ኣዝዩ ዘተሓሳስብ ብምዃኑ ምስ መሓዝቶም ብምዝርራብ ናይ ባዕሎም ተበግሶ ወሲዶም حجز يركبهم. تسفى قريصنا إنا وعالم. أبسو أو نتبعلو تسفى قريصنا إنا. سبات النات أموين الناموتون النار أنا سقكن بالعين خيلن. نزئي دما جلا نجبريلنا ننكسر أسلنا. እዞም ተመዛበልቲ ካብ መንግስቲ ዝረኽቡ ሓገዝ ከም ዘየለ ዘድልዮም ኩሉ ዓይነት ሓገዝ ህዝቢ ከተማ መቐለ ከም ዘቕርበሎም እቲ ዜና ኣመልኪቱ ሕዝውን ተመዛበልትን ዘኽተማት ህፃናትን ናብታ ከተማ እናውሓዝ እዮም ከም ጓል 10 ዓመት ህፃን ፍረ ህይወት ዝበሉ ወገናት ወለድ ኸበይለው ኣይትፈልጠ መን ምጽክና ብዚ مسام متسخي الله ديم زم زمصم ساخبزي
ካብ ዝተፈላልያ ግዝኣታት ኣሜሪካ ዝመጹም ተጋሩን ፈተውቲ ቃልሲ ህዝቢ ትግራይን ፋሽስቲ አብይ አሕመድን መሻርክቱ ምስ ዝኾኑ ወረርቲ ሓይልታት ትምክሕቲ ኣምሓራን ባዕዳዊ ወራሪ ውልቀ መላኺ ኢሳያስ ኣፈወርቅን ብምዃን ኣብ ልዕሊ ህዝቢ ትግራይ ይፍጽምዎ ዘለዉ ምጽናት ዓሌትን ግፍዕታትን ብምቋም ትማሊ ኣብ ከተማ ኒውዮርክ ድሙቕ ሰልፊ ኣካይዶም ኣለዉ ዝርዝሩ ከም ዝስዕብ ክነቕርበልኩም ተጋሩን ፈተውት ተጋሩን ነበርት ሰሜን አሜሪካ ካብቲ በቅድምት ማሊ ኣብ ከተማ ዋሽንግተን ዲሲ ዘቀጸለ አንጻር ፋሽስት አብይ አሕመድ ውልቀ መላኺ ኢሳያስ አፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ዝቐንዐ ተቃውሞ ሰልፊ ትማሊ ኣብ ከተማ ኒውዮርክ ኣካይዶም እዞም ካብ ዝተፈላልያ ግዛኣት ሃገር ኣሜሪካ ዝተወጻጹ ተጋሩን ፈተውት ተጋሩን ንቃልሲ ህዝቢ ትግራይ ብምድጋፍ ወረርቲ ሓይልታት ኣብ ልዕሊ ንጹሃን ወገናትና ዝፍጽምዎም ዘለዎ ግፍዕታትን ጥሕሰት ሰብኣዊ መሰላትን ጠጠው ንኸብሉን ነዚ ግፍዕ ዝፍጽሙ ዘለዎ ግፍዐኛታት ድማ ግቡእ ክትትል ተገይሩ ኣድላይ ዘበለ ስጉምትን ክውሰደሎምን ካብዚ ሓሊፉውን ኣብ ልዕሊ ህዝቢ ትግራይ ዘስካሕክሕ ግፍዕታት ዝፍጽሙ ዘለዉ ወታደራት ውልቀ መላኺ ኢሳያስ ኣፈወርቂ ብዘይወዓል ሕደር ካብ መሬት ትግራይ ብቁልጡፍ ንኽወጹን ድምፆም ንምስማዕ እዩ ካብ ርሑቕን ቀረባን ተጓዒዞም ኣብ ከተማ ኒውዮርክ ዝተረኸቡ ኣብቲ ኣብ ከተማ ኒውዮርክ ፓርክ ዋሽንግተን ስኩዌር መልዕሊኡ ዝገበረ ተቃውሞ ሰልፊ ብርክት ዝበሉ ናይ ተቃውሞ ጭርሖታት ብምስማዕ ንኮሎምበስ ሰርክልን ቤት ማዘጋጃ ከተማ ኒውዮርክን ብምጥቕላል ኣብ ዓበይቲ ጎዳናታት ኒውዮርክ ሲቲ ብምዝዋር ድምፆም ዘስምዑ እቶም ሰልፈኛታት መንግስቲ ኣሜሪካ ዝወስዶ ዘሎ ስጉምቲ ቀጻልነት ንክህልዎን ኩናት ትግራይ መዕለብ ክረክብ ብምግባር ኣብ ልዕሊ ንጹሃን ዜጋታትና ንዝተፈጸሙ ግፍዕታት ዛጊድ ብዝተረኸቡ መረዳእታታት ተጠቒሙ ኣድላይ ስጉምቲ ክወስድ ከም ዝግባእን ነዚ ገበን ዝፈጸሙ አካላት ድማ ግቡእ ፍርድን ክፍረደሎም ድፍኢት ክሓድርን ጸውዖም ካብዚ ሓሊፉ ግና መንግስቲ ኢትዮጵያን መሻርክቱን ንዝፈጸምዎም ገበን ኩናት ብኮሚሽን ሰብኣዊ መሰላት ኢትዮጵያ ንኽምርመር ምፍቃድ ተቐባልነት ከም ዘይብሉን ንሓቃውነት እቲ ምርመራ ዘዛብዕ ምዃኑ ዝገለጹ እቶም ሰልፈኛታት ኣሜሪካን ውድብ ሕብራት መንግስታትን ነዚ ኸይዲ ደው ከብልዎ ከም ዝግባእን እቲ ኸይዲ ምርመራ ድማ ብነፃን ዘየሻራውን ኣካል ንኽካየድ ንኽገብሩን ጸዊዖም ኣለዉ በተመሳሳሊ ኣብ ትግራይ እኹል ሰብኣዊ ሓገዝ ንክከፋፈልን ንህዝቢ ትግራይ ዘጋፍዑ ዘለዉ ወረርቲ ሓይልታት ድማ ብዘይወዓል ሕደር ካብ ትግራይ ንክወፅን ኩናት ትግራይ መዕለብ ንኽረክብን ኣድላይ ዘበለ ጻዕርታት ኣሕይሎም ንኽቐጽልሉ ድማ ሓቲቶም ኣለዉ ፋሽስት አብይ አሕመድ ኣብ ልዕሊ ትግራይ ቁልዕ ወራር ካብ ዝኣወጀሉ ግዜ ንነዘም ኣብ ዝተፈላለዩ ሃገራት ዓለም ዝርከቡ ዲያስፖራ ተጋሩን ፈተውቲ ተጋሩን ብሓባር ብምዃን ቀትርን ለይትን ኣብ ጎድኒ ህዝቦምን መንግስቶምን ደኺሙና ሰልቺና ከይበሉ ድምፂ ውፅዕ ህዝቦም ንምዃን ዝገብርዎ ዘለዉ ቃልሲ ዝነኣድ ከም ዝኾነን ከም ትግራዋይነትካ ኩርዓትን ሓበንን ዘሰምዕካ ተግባር ንምዃኑ እዚ ብዘይ ዕረፍቲ ኣብ ክልተ ዓበይቲ ከተማታት ኣሜሪካ ንኽልተ መዓልትታት ዘካየድዎ ውዕውዕ ሰላማዊ ሰልፊ ምስክርነት እዩ ናብ ካልኦ ዜናታትና እንትንሰግር ወይታ ሕሶት ዝኾነ ፋሽስቲ አብይ አሕመድ በተደጋጋሚ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ናብ ትግራይ ኣይኣትወን እናበለ ድሕሪ ምጽናሕ ኣብዚ ሰሙን ድማ ሓይልታት ምክልኻል ትግራይ ናብ ኣስመራ ሮኬት ምትኳሱ ሃገራዊ ድሕንነቱ ከኽብር እዩ ተገዲዱ ናብ ትግራይ ኣትዩ ክብል ከም ኣመሉ ሓሲሎም ኣብዚ ዘድህበ ዝርዝር ጸብጻብ ከም ስዕብ ዳሲስና ኣለና I can assure you in 100% terms in 1001% terms there are no Eritrean armies operating in Tigray ميت مئتاو ዘይኮነስ ሓደሽሕን ሓደን ሚእታው ከረጋግጽ ይኽእል ሰራዊት ኤርትራ ኣብ ትግራይ ፈጽሞ ያተወን ቀደም ብያለሁ በቃ ኢትዮጵያን አያቋትም ሰዎቹ ኢትዮጵያ እኮ 10,000 በላይ ጦር ደቡብ ሱዳን ያሰማራች ሀገር ናት ከቸገራት እኮ ሱን ታመጣለች ለምን ከኤርትራ ትወስዳለች እዞም ሰማዕናዮም ኾራኹር ውልቀ መላኺ አብይ አሕመድ ዝኾኑ በዓል ዛዲ ገብረሃን ዲያቆን ዳንኤል ክብረትን ሓዊሱም በሉ ዝተባሃልዎ ንምባል እንታይ እምበር ንምንታይ ዘይፈልጡም ከምኒ ሬድዋን ሁሴንን ካልኦት ኣረይቲ ርፍራፍ ቤተ መንግስቲ 4 ኪሎ ዝኾኑ ሓሻኽር ውልቀ መላኺ አብይ አሕመድ ሰራዊት ውልቀ መላኺ ኢሳያስ ኣፈወርቂም ኣብ መሬት ትግራይ ኣትወን ኢሎም ዓይኖም ብጨው ሓጺሞም ቅሉዕ ሓሶትን ትሕስዎም ከምቲ ዛዲ ገብረሃ ዝበሎም ሚእታው ጥራሕ ኣይነበረን 1,100 ሚእታውን ርግጸኛ ብምዃንዮም ንዓለም ሕብረተሰብ እናደናገሩ ጸኒሖም ንሶም ጥራሕ ዘይኮኑስ እቲ ዓለም ብማን ተመልሐሱ ዕሉል መላኽዕ ምዃኑ ኣጸቢቓ እናለለየቶ ዘላም ፋሽስት አብይ አሕመድ እውን ንዓርሱ ሓስዩም ነቶም ገዚፍ ትካል ዓለምና ዝመርሑ ንዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬስ
كحسيوم سجا أيبلن فاشيست أبي أحمد سراويت والكملاخ إساياس أفوركي فتسيمو أمريت تجراي يلن زدما أتطبق الرجاج سألكم كسادين باللحس لزبلهم غوتيريس ون تقبلهم سراويت إرترام أمريت تجراي يلن بموبال نعلم تزاربهم يوم نزيب جوجل فاشيست والكملاخي أبي أحمد ليتن معلتن زئلم قلو حسوت الناتق أبابلو زقاوحو مع خنات ميديو دمام نزحالفو أستات حموشت أوارح سراويت والكملاخي إساياس أفوركي مريت تقراي رقصن النابلو كدن قرنا قوعهم يخوننبر والكملاخي أبي أحمد قدمي كلت معلتا تبيلوم أبتي معلتو زحالفوني حسوت بارلامو قريبو نخبري توم بلون تبلم سق إلوم زتربعو تلاقتو كنتاب كي حسبم سراويت والكملاخي إساياس أفوركي أمريت تقراي اللوم تواجئو إنا تواجئون يزركب بمبال دحريك ندي عنكليل آمينيوم يخوننبر حزون سقات هاقراو دحن الناس لزلو مريت تقراي لقيق كواتس أي خلن بمبال نبارلام وتزاريبوم حزد مام نزبل اللام الحاسو قنار بعن شمون تنسعتات كيما لأم حزي أبس مرام بتصح دحر مقباروم سراويت والكملاخي إساياس أفوركيم مريت تقراي لقيق كواتس مس ممهرون أزازيون فاشيست إساياس أبسم معكم زبطحو بأدراشا محبراو متأسار بيلو علاو غير اللوم نزينا بأسمراز تقبر مبصح كعجبو مسؤول كملاخي أبي أحمد كابزتقو عزوم حشاخر حدا دمام باندا دكتور أبراهام بلايوم نتيك للتيوم والكملاخ تزقبر واسم معمل كتون كم صعب إلو اللوم أبسمرا نايكل تمعلتي نشرح قعزو كبر طقلاي مستر زمرحو بدون وصيتاو زخونه ميت غيرو تمليسلو دابز تقايدناي حق مخبار اوبريشن تنايت فات حيلي بتدغاغامي ناوس مرا روكيتنا توكسه دتنا إرترا سراويت بجدي ناب نوعلن مكلخال قبل ناب تግራይ ቦርደር ሓሊፉ ኣትዩ ስለዚህ ሕዚ በዋናነት ተገዲዱ ዝኣተወ እንኳን ተኾነ ናይ ቦርደር ሓሊፍዎ ዘሎ ከባቢታት ሙሉእ ብሙሉእ ብፌደራል መከላከያ ሰራዊት ክትሓዝ ንሱ እውን ናይ ኤርትራ ሰራዊት ከዓ ናፍቲ ዝነበረ ቦርደር ክምለስ ተስማሚዕና ኣለና ጉጅለው الكملاخي أبي أحمد سراويت فاشيست إساياس أفوركيم دوبت حسونا مريت تقراي كأتو زقددوم بوغن تقراي نابس مراز تتكوسا روكيتيو زبل عبارة مهزوم هيزوم حاسوت أبرئس حاسوت النخم مرم حزوون عالم كالدناقر النافتنا يركب يخوننبر اتحققن سراويت والكملاخي إساياس أفوركيم غنا كاب دروت خوينات جميروز قبرو مدلاو كم زلو خوينم فاشيست والكملاخي أبي أحمد أبلعل تقراي كوينات كابز أوجل لعلة جميروم حزب تقراي مس سراويت فاشيست أبي أحمد فيتن تتحانانق سراويت تقدف دمام بدحريت ماتيو موقع كمز جمرم منقس تقراي أبتقوان أفليتيوم روكيتنا بس مراز تتكوسون سراويت والكملاخي إساياس أفوركيم أمريت تقراي آتيو موقع أمس جمرة دحري حادثو منبيلو كمز نبرة زذكريوم كفلما موافر درونات زنبرون مريت إرترا منبارو زفلتيوم أزي منقس تقراي تراي زي كونس محبرسب عالمون بأوانو زرقاقص أيوم هابت مالي جميرو كتنو ترطرو كأتو يخيلي نا ونقمتو نورنا نا إساس حايلي منقس أس جميرو اللي تمالي بستقور قطن أبا عخرن كبابيون حمارا ونمكات زقبر زنور قطن بدحريت نا إساس حايلي نا إساس كبت برتات أو حمارا كعلب حزبنا خدانا قص حزبنا خبرق حزبنا خبتن تنكسا إسي نت أبي زوفرو نت بمحرا قص زوفره حايلي نمدقاف نحنا في نفيت نقطن نسخة بدحريت نعطم كادحن يلو بدبداب بخبير برد دبداب تسني من قصاص جميل له. Witnesses described artillery strikes. أبكتما حمرة كابت شعتك 17 نوفمبر زنبر مدقعتي أزي مسكح كحيو. كاب سراويت إرتراز تونشفة كبت برت قبل على منبري سلاموين زيجاتن أب هوسبيتال علي.
ፋሽስት አብይ አሕመድ ሰራዊት ውልቀ መላኺ ኢሳያስ አፈወርቂም ንመሬት ትግራይ ለቂቑ ክወፅእ ኣብ ስምምዕ በፂሑ ዝብል መግለፂም ብዕልን ዓለም ተዛሪበሎም ብወገን ኤርትራ ግን ነዚ መግለፂ ዝድግፍ ወይ እውን ዝነቅፍ ዛጊድ ዝተባሃለ ነገር የለን ዑደት ፋሽስት አብይ አሕመድ መልኪቱም ሚኒስትሪ ሓበሬታ ኤርትራም ኣብ ዘውፅኦ መግለፂም ኣብዚ እዋን ካብ ዘጋጠሙ እዋናዊ ማሕለኻታትን ህፀት ዝተመልኦም ኩነታትን ግቡእ ትምህርቲ ወሲድና ኣሎም ኣለና ብምባል ዝምድና ክልቲአን ሃገራት ንምጥንኻር ክስራሕ እዩ ብዝብል ልሙድ ቋንቋ ዲፕሎማሲ መግለፂኡ ዛዚሞሎም እንተ ሰራዊቱ ብዝምልከት ግን ኣለኹ የለኹን ከይበለም ኣብ ዝሓዞ ቅዋም ነቂፁ ይርከብ ብምዃን ድማም እቲ ዋላ ሓደ ሰላማዊ ሰብ ከይቀተልኩ መቐለ ኣትየ ኢሉ ብቕልዑ ዝሓስወም እቲ ልዕሊ 3 ሚልዮን ካብ መረበቶም ዝተመዛበሉ ተጋሩ ይቕልበለኹ ንምባል ዘይሓነኸም እቲ ኣብ ውሽጢ 15 መዓልታት ኩናት ዛዚመለኹ ኢሉ ዝተተርብዐም ብኣውርኡ ድማም እቲ ሰራዊት ውልቀ መላኺ ኢሳያስ አፈወርቂ ኣብ መሬት ትግራይ የለን ኢሉ ዘላኽዐም ናይ ሓሶት ክፉእ ወልፊ ዘለዎም ጉጅለ ውልቀ መላኺ አብይ አሕመድ ሕዚም ነቲ የእትወይ የለኹ ከይበለ የውፅእ ኣለኹ ዝብለና ዘሎም ክዳን ሰራዊት ምክልኻል ውልቀ መላኺ አብይ አሕመድ ተኸዲኑ ኮንጎ ሰኣን ወዲዩም ካብ ጫፍ ምዕራብ ትግራይ ክሳብ ጫፍ ደቡብ ትግራይ ተበቲኑ ተራእዩ ዘይፈልጥ ሰብኣውን ንዋታውን ዕንወት የብፅሕ ዘሎም ሰራዊት ህግደፍ ብሓቂ መሬት ትግራይ ለቂቑ ክወፅእ ድዩም ዝብል ግን ሕዚ እውን እቲ ዝተለመደ ናይ ሓሶት መደናገሪኡ ንዘይምዃኑ መረጋገፂ የለን ኮይኑ ግን ክልቲኦም ውልቀ መለኽቲ ተስማምዑ ኣይተስማምዑ ብዘየገድስ ኣብ መሬት ትግራይ ዝኣተወ ወራሪ ንመሬት ትግራይ ለቂቑ ክሳብ ዘይወፀም ብረመፅ ቃልሲ ህዝቢ ትግራይን ሰራዊት ትግራይን ኣብታ ዝኣተዋ መሬት ከም ዝቕበር ሎሚ ቅነ ዝካየድ ዘሎ መስተንክራዊ ስርሒታትን ዝምዝገብ ዘሎ ሰፍ ዘይብል ዓወታትን ምስክራት እዮም ኣብዚ ዛዕባ ተወሳኺ መብሪ ክቡና ኣምባሳደር ፍስሓ ኣስገዶም ኣዘራሪብናዮም ነርና ቅድሚ 3 መዓልቲ ኣቢሉ አብይ አሕመድ ፓርላማ ኢትዮጵያ ቀሪቡ ድሕሪ ንነዊሕ ግዜ ሓሶት ን5 ወርሒ ዝኣክል ንዓለም ሕብረተሰብ ንዘብፅሕሉ ፀቕጢ መልሲ ንክህብ ኤርትራ ኣብ ትግራይ ኣትያ እያ ፀኒሓ ገበን እንተፈፂማ እውን ክትጥየቕ እያ ንሓቶም ኣለና ሳቶም ከዓነይ ከምኡ ኢሎምን ኣለዉ ገበነኛታት ክቕፅዕ እዮም ኢሎምን ኣለዉ ኢሎም ትሰርሕዎ ገበን ኣብ ኢትዮጵያ እዩ ግን ንዓቶም ተመሊሱ ዝሓቶም ዘሎ ብዝኾነ ግን እንታይ ኢሉ ሽዑ ኤርትራ ምእተዋ ምስ ረጋገፀ ኤርትራ ከይንወፅእ ካብ ትግራይ መንግስትን መከላኸሊ ሓይልን ዝንፈርሖ ስጋኣት ስለ ዘሎ ኣይንወፅኡን ኢሎም ኣለዉ ንሕና እውን እዚ ውሕስና ክንዎም ስለ ዘይከኣልና ዝወፅሉ ኩነታት ኣይክህሉን ኢሉ አንዳዕሪኡ ተዛሪቡ ድሕሪ 3 መዓልቲ እንታይ ሓድሽ ነገር ከም ተረኸበ ይንፈልጥን እቲ ስጋኣት ናበይ ከም ዝኸደ ይንፈልጥን ኤርትራ ክወፅእ ኢላትና ኢሉ እንደገና ካሊእ ፕሮፓጋንዳ ይካይድሉ ኣብዚ ክልተ ፀገም ኣለዎ እንክጅመር ተዓንቶ ዝበልክዎ እቲ ናይ ኤርትራ ናይ ድሕንነት ስጋኣት ናበይ ከይዱ እንታይ ሓድሽ ነገር ተፈትዩ ካልኣይ ክሳብ ሕዚ ናይ ኤርትራ መንግስቲ ኣትየ ነይረ ክወፅእ ኢሉ ብዕሊን ዓለም ዘፍለጦ ነገር የለን አብይ አሕመድ ይዝነግረና ዘሎ እዚ ዓብይ ትርጉም ኣለዎ እንዲያውም ናይ ኤርትራ መንግስቲ ትማል ዘውፅኦ መግለፂ ሓድሽ ነገር የብሉን ትዝነበረና ምትሕግጋዝን ምሕዝነትን ኣጠናኺርና ክንቅፅለሉ ኢና ይዝብለና ዘሎ ብኻሊእ ቋንቋ ትንገብሮ ዝፀናሕና ክንቅፅለሉ ኢና ኣብ ትግራይ ገፍዕ ክንፍፅም ኢና እዩ ስለዚ ክሳብ ዝኾነ ዝኸውን ንሓቂ ድዩ ንሓሰት ኢልና ካሊእ መስራሕ ክሳዕ ዝግበረሉ ኤርትራ መንግስቲ ሓላፍነት ወሲዱ ክንወፅእ ኢና ኢሉ ንዓለም ከፍልጥ ኣለዎ ከምኡ ምስ በለ እንታይ እዩ ዝግበር ሕዚ ባይታ ካሊእ ምድለዋት ይገብሩ ኣለዉ ክልቲኦም ቅድሚ ነስመራ ምዃዱ አብይ አሕመድ ምስ መከላከያን ምስ ካልኦትን ኣብ ዝገበሮ ኣኼባ ንሕና ዝበፅሐና መረዳእታ ኣብ መሬት ናይ ኤርትራ ሰራዊት እንታይ ወፀ ምስ ናይ ኢትዮጵያ ሰራዊት ተሓናፊፁ ቦታ ክፍል ገይሩ ንኽረአየሉ ተወሰኑ ናይ ኤርትራ ሰራዊት ናብ ደንበር ወሲዱ እቲ ኩነታት ከም ዝቕፅልሉ መስርሕ ውፅኦም እዮም ሕዚ ክነውፅኦ ኢና ንዓለሙ ክነፍልጥ ኢና ስለዚ እንድሕር ናይ ሓቂ ኤርትራ ክወፅእ ኮይኑ ሕቡራት መንግስታት ከም ትቅድም ሒዚ መንግስቲ ትግራይ ዝጠየቆ ነዚ ዝረጋግፅ ቨሪፋይ ዝገብር ክሳዕ መጨረሻ ምውፅኦም ዝረጋግፅ መጀመርያ ወይ ከም ዘለዎ ይረጋግፅ ቀፂሉ መስርሕ ይግበረሉ ከመይ ገይሮም ናበይ ከም ዝወፁ ኣብ መጨረሻ ወፅኦም እዮም ዝብል ሳልሳይ ኣካል ዝረጋገፀ ጥራይ እዩ
ኤርትራ ወፂኡ ኢልካ ክረጋገጽ ዝካል ስለዚ ሕዝውን ናይ አብይ አሕመድ ቃል ወሲድና ካፍቶም ዝሓለፉ ሓሶታት ዝተፈለየ ካሊ ነገር ይራአናን ናይ ኤርትራ መንግስቲ ንዓለም ከፍልጥ ኣለዎ ኣቴኔ ረይ ሕዚ ኣኽወጽ ድልው ይኽብለሎ ብሕብራት መንግስታት ከዓሙፁ ክረጋገጽ ዘሎ እዚ ክሳዕ ዘይኮነ ንሕና ጽዕንቶ ናይ ዓለም ክቅጽል ከም ዘለዎ ክንቃሳቀስ ኢና ኣብ መወዳእታ ፋሽስቲ አብይ አሕመድ ካብ መንግስቲ አሜሪካን ዝቀረበሉ ጻውዒት ሰላም ከም ዝተሐሰመን ካብ ሕሉፍ ድማ ኣብ ቃሉ ተኣማኒ ከም ዘይኮነን ሓደ ላዕለዋይ በዓል ስልጣን አሜሪካ ተዛሪቦም መልእኽቲ ፕሬዝዳንት ጆ ባይደን ከብጽሑ ናብ አዲስ አበባ ጌሾም ዝቐነዩ ሴናተር ክሪስ ኩንስ ምስ ፋሽስቲ አብይ አሕመድ ክልተ ሻዕ ተራኺቦም ንሓሙሽተ ሰዓታት ዝኣክል ከም ዘተዩ ብምሕባር ፋሽስቲ አብይ አሕመድ ኣብ ትግራይ የካይዶ ዘሎ ኩናት ጠጠው ንኸብል ካብ መንግስቲ አሜሪካን ዝቀረበሉ ጻውዒት ከም ዘይተቀበሎ ገሊጾም ኣለዉ ፋሽስቲ አብይን መሻርክቱን ኣብ ምዕራብ ትግራይ ምብራስ ዓሌት ብዛዕባ ምፍጻሞም ካብ ሴናተር ክሪስ ኩንስ ዝቀረበሉ ክስ ድማ ቅድሚ ሕዚ ዝተፈጸመ ይኹን ንሓዋሩ ዝፍጸም ምብራስ ዓሌት የለን ኢሉ ከም ዝመለሰሎምን እቲ የካይዶ ዘሎ ኩናት ድማ አንጻር ሕወሓት እምበር ንህዝቢ ትግራይ ዝጎድእ ኣይኮነን ብምባል ከም ዝነገሮም እቶም ሴናተር ሓቢሮም ኣለዉ እቶም ሴናተር ፋሽስቲ አብይ ነቲ ክክሕዶ ዝሓገየ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ናብ ትግራይ ምእታው ኣብ ኣደባባይ ምእማኑን ጥሕሰት ሰብኣዊ መሰላት ዝፈጸሙ ወተሃደራት ድማ ብኣወንታዊ ከም ዝሪኦ ድሕሪ ምግላጽ ይኹን እምበር ቀዳማይ ሚኒስተር አብይ ኣብ ሕሉፍ ከም ዝረኣናዮ ብዛዕባ ሓደ ጉዳይ ቃል ይኣቱ ግን ድማ እቲ ዝኣተወ ቃል ናብ ተግባር ከሽርፍ ኣይተዓዘብናን ከም ዝበሉ ሮይተርስ ጸብጺቡሎ ናይ ሎሚ ዜናና እውን ኣብዚ ንውድእ ኣብ ካልእ ተመሳሳሊ ዜና ክሳብ ንራኸብ ሰናይ ቅነ ትግራይ ትስዕር